ኣብ ደቡብ ኣፍሪቃ ዝቐረባ ግዜ ኣንጻር ኤርትራውያንን ካልኦት ስደተኛታትን ዘይምስማዕ እናወሰኸ ይመጽእ ኣሎ። እዚ ድማ ገለ ደቂ ዓዲ ክወጽእ ዝብል ናይ መጽዋዕታ ክቐርብ ከም ዘለዎ ይሕብር። ሰላም ክቡራት ተዓዘብትና ከመይ ትኾኑ? ናይ ሎሚ ሒዘልኩም መጽእ ዘለኹ ድማ ኤርትራውያንን ካልኦት ዝርከብዎም ስደተኛታት ዘጋጥሞም ዘሎ ሽግር ቅድሚኡ ግና ሓደሽቲ እንትኾንኩም ነዛ ቻነልና ድማ ሳብስክራይብ፣ ሼር፣ ላይክ ኣይንረስዕ። ሰናይ ምክትታል። ብረቡዕ ዕለት 29/2026 ካብ ዋና ከተማ ደቡብ ኣፍሪቃ ዝኾነት ፕሪቶርያ ክሳብ ከተማ ጆሃንስበርግ ብኣማኢት ዝቑጸሩ ሰልፈኛታት ናብ ጎደና ወፂኦም ንመንግስቲ ሕግታት ኢሚግሬሽን ብግቡእ ክኽበር ከም ዘለዎን ነቶም ዘይሕጋውያን ስደተኛታት ድማ ብጃምላ ክጥረዙን ከም ዘለዎም ጠለባቶም ይገልጹ። ብዙሓት ስደተኛታት ዝውነና ናይ ውሽጢ ዓዲ ትካላት ንግዲ ናይ ሰልፊ ዝርፍያ ወይ መጥቃዕቲ ከይፍጸመን ብምስጋእ ተዓጽየን ይውዕለን። ደቡብ ኣፍሪቃ ካብ ሃገራት ኣፍሪቃ ካብ ዘለዋ ብኢንዱስትሪ ዝማዕበላ ቁጠባዊ ዘለዋ ሓንቲ እያ። በዘመናት ድማ ዝሓሸ ስራሕን ዝሓሸ ህይወትን ክመርሑ ዝደልዩ ስደተኛታት ተመራጺት ትኸውን። ጸብጻብ ከም ዝሕብርዎ ደቡብ ኣፍሪቃ ካብ 3 ሚልዮን ክሳብ 5 ሚልዮን ዝኾኑ ዘይሕጋውያን ስደተኛታት ክነብሩ ከም ዝኽእሉ እዮም ዝገልጹ። እዞም ተቃወምቲ ዘስምዕዎ ድማ ናብ ሃገሮም ብዝሒ ዝውሕዙ ዘይሕጋውያን ስደተኛታት ደኺምና ኣለና ዝብል መርገፂ ዝያዳ ንምድልዳል እዩ ዝመስል። ኣብዚ ሕጂ ግና ዋላ ንሕጋውያን ዘይሕጋውያን ስደተኛታት ዘጠቓልል እዩ። ኣብታ መጠን ሸቕለት ኣልቡነት ልዕሊ 30 ሚእታዊት ኣብ ዝኾነላ ሃገር ዋሕዚ ዘይሕጋውያን ስደተኛታት ዝያዳ ቁጥዕን ዘይዕግበትን ህዝቢ ኣለዓዒሉ። ስለምንታይ ኣብ ደቡብ ኣፍሪቃ እቶም ህዝቢ ተቃውሞ ዘስምዑ ኣብ ልዕሊ ኣፍሪቃውያን ስደተኛታት ዝጸልኡን ዘለዉ ድማ እቶም ደገፍቲ እቲ ሰልፊ ዝህብዎ ቀንዲ ምኽንያታት እዚ እዩ። ቀዳማይ ልዕሊ ሽቕለት ኣልቡነት ደቡብ ኣፍሪቃ ሓንቲ ካብተን ዝለዓለ መጠን ሽቕለታዊ ኣልቡነት ዘለዋ ሃገራት ዓለምና እያ። ነዚ ምኽንያት ብምግባር ድማ ተቃውሞኦም የስምዑ። ካልኣይ ድማ ጸቕጢ ኣብ ልዕሊ መንግስታዊ ኣገልግሎት እዚ ማለት ከም ኣብ ሆስፒታል፣ ኣብያተ ትምህርትን ማሕበራዊ ኣገልግሎትን ዝኣመሰሉ ልዕሊ ዓቕሞም ከም ዝጸንሑን እዞም ዘይሕጋውያን ስደተኛታት ድማ ነቲ ድሮ ውሱን ጸጋታት ድማ ጸቕጢ ከም ዝውስኹሉን ይምግቱ። ሳልሳይ ስክፍታታት ገበን ጸረ ስደተኛታት ዝኾኑ ጉጅለታት ከም ዝገልጽዎ ሰነዳት ዘይብሎም ስደተኛታት ዘይሕጋውያን ስራሓት ከም በዓል ምስግጋር ዕፀ ፋርስ፣ ምስጋር ደቂ ሰባት ዝተኣሳሰሩ ዘይሕጋውያን ስራሓት ብኦሚ ይስራሕ እዮም ዝብሉ። ይኹን እምበር ሰበስልጣን ከም ዝሕብርዎ ጸብጻብ ገበን መብዛሕትኡ ግዜ ወጻእተኛታት ካብ ደቂ ዓዲ ዝያዳ ገበኛታት እዮም ዝብል ሰፊሓ ሃባላ ከም ዘይድግፎ እዮም ዝገልጹ። ራብዓይ ድማ ብስጭት መንግስቲ ብዙሓት ሰልፈኛታት መንግስቲ ሕግታት ኢሚግሬሽን ከተግብርን ወይ ደባት ከውሕስን ከም ዘይከኣለን ይገልጹ። ሓምሻይ ድማ ቁጠባዊ ዘይምዕሩይነት ደቡብ ኣፍሪቃ ድሕሪ ኣፓርታይድ 10 ዓመታት ኣዝዩ ዘይርጉእን ዘይምዕሩይን ኮይኑ ይቕጽል ኣሎ። ብሰንኪ ብልሽውና ምውሳኽ ወጻኢታት መነባብሮን ድኹም ቁጠባውን ዕቤትን ዝፈጥር ጸገማት ድማ ምኽንያት ስደተኛታት ብምግባር ኩሉ ናብ ስደተኛታት እዮም ዘጸግዕዎ። እዞም ኣብ ላዕሊ ዝገለጽናዮም ምኽንያት ብምቕራብ ድማ ኣንጻር ወጻእተኛታት ድማ ተላዕሉ። ኣብ መወዳእታ ድማ ፕረዚደንት ሲሪል ራማፎሳ ኣብ ቀረባ እዋን ብዛዕባ ዘይሕጋውያን ስደተኛታት ዝፍጠር ዘሎ ግጭት ድማ ዶ ክብልን ኣብ ልዕሊ ኣፍሪቃውያን ብጾቱ ዝኾነ ጽልእን ቅራሕንትን ክፍጠር ከም ዘይብሉን ኣጠንቂቑ። ቀጺሉ ድማ እዚ ድማ ዘይ ደቡብ ኣፍሪቃውነት ክብል ኮኒንዎ ይርከብ። ብራት ተኸታተልትና ናይ ሎሚ መደብና ነዚ መስል ነይሩ። ካልእ ግዜ ብኻልእ ትሕዝቶ ክሳብ ዝመጸኩም ሰናይ ቅነ